كبرنا أملاخنا اسك خبرها بون قوي كبرها بو هاللويا كبرها بو هاللويا كبرها بو هاللويا سالها إنا دي حنا بلو سالها إنا نايزل عالم هو ترخيمنا بو نسخة سلست حرت قالنا نسخة أب أملاخ سلست رأخلنا نسخة أنا أملاخ سلست أعزز كايو إتحدى أبونا أيت أعززن نسخة كن سلست أعزز كاس إحنا نايزل عالم هو ترخيمنا يسوع هاللويا هاللويا يحوادي قال زخنا أيمسلنا منم ما خني أتو خابانا زخنا نجر أيكون يسوع خابانا زخنا نجر أيكون خابانا زخنا نجر أيكون كل خاب من يخينه خاب يسوع كريستوس هاللويا نمسكنا كلنا قوينا نمسكنا كلنا أكسي أبي رب هاللويا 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 إذ كانت الزرقة حقويتا لحزنات نمتصننا إذ كانت الزرقة حقويتا أرعد نمسبار إذ كانت الزرقة حقويتا تمرتن تأمرات نمقبار إذ كانت الزرقة حقويتا إذ كانوا معت الزرقة حقويتا أبزي بيت بسم يسوع كريستوس أكسي أبي رب هاللويا نتصل لنا أكسي أبي أملاخي نخبرك هاللنا قويتا إذ كانت الزرقة إذ كانت الزرقة بيسوع كريستوس هاللويا هاللويا اسك خمس بول حواتي ترتيكم سي أباي سي تجحنو أيسرحني ما خني أزو أنا سي زدحنكو سبي أكيد ما أملاخ قبول زخنكو سبي بيسوع كريستوس نايزل العالم هو زرخكو سبي هاللويا هاللويا لومي قال زخن كان تمسيني قالو صباحك خالد زخن كان مسلكاي بسمعي تمالالس زخن بس حق زين تمالالس كاكد أكيد ما أملاخ أنت يبلكان كونينا يبلكان نسخة يكونن كو خنينة زي بالكان يوسف كونينة سلا زي بلو نسخة خنينة يبلكان هاللويا እግዚአብሔር ይመስገን ጎይታ ነመስግነ ካለና ብሎ እዛ አብነ ነገር ስለዚህ ገበርካልና ጎይታ ተመስገን ስለዚህ ጠፋና ጎይታ ተመስገን ናይዘል ዓለም ህይወት ስለነ ነበር ጎይታ ብሳኻን ዘል ዓለም ስለነ ነበር ጎይታ ነመስግነ ካለና ብሎ ሃሌሉያ ክብርን ስምካ ይሁን እግዚአብሔር አብ ኢየሱስ ክርስቶስ ስም ሕጅንማ ንጽልለና እግዚአብሔር ጉባኤኻ እግዚአብሔር አብ በዓልኻ ተቋጻጸ መንፈስካ አብዚ ጉባኤ ይማላለስ بيحواتنا بمزمران بسبختي بكل እግዚአብሔር አብ ንስኻ ተዛረብ بسم ኢየሱስ ክርስቶስ እዚ መድረኽ እዚ ንዓኻ ንህበካ ኣለና ጎይታ ኢየሱስ ክርስቶስ ስም አሜን هاللويا يسوع قويتاي كبرنا أملاخ يخون هاللويا نتزرحنا تتصدقنا يسوع دما እግዚአብሔር ይመስገን ክንዝሙሮ ለይና ሐጂ ደማ ስሙ ብሩክ ይሁን ሃሌሉያ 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 ንሱ አማኸልና ህያው ይሞ እግዚአብሔር ይመስገን ነዛ አምላኽ እዚ ሃሌሉያ የስብ ህያውነቱ ህያው ዝኾነ ነገር ዝገብር አማኸልና ሃሌሉያ ህያው ይኻ ክንብሎይና እግዚአብሔር ይመስገን ሃሌሉያ ንሱ አሎ ምሳና ንሱ አሎ አማኸልና እግዚአብሔር ይመስገን ሃሌሉያ ሃሌሉያ አታህያል ጅግና አነ ምሳኻይሞ አይትፍራህ ይልወን ግደውን እግዚአብሔር ይመስገን هاليلويا حدا جزي أملاك مسانا كله كاب كونتنا تلعلس إجزابير مسانا زي اللي قوي نقسم معنا قلي نجرج النص هي وإجزابير يمسكن بكونتها تايدرتني إجزابير يبارك هاليلويا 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 يس هاليلويا اسكي هلا ونت أملاكنا ترد عن حواتي هاليلويا بهلونا خلنا بلينا إجزابير يمسكن بمجنيت يما يهون اللي نقل اللم يما يهون اللي نقل اللم هولو نوك
ቀላል ሁሉ ነው ቀላል ሁሉ ነው ቀላል ሁሉ ነው ቀላል ሁሉ ነው ቀላል በህልውና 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 በመገኘት በመገኘት የማይሆንልኝ ነገር የለም የማይሆንልኝ ነገር የለም ሁሉ ነው ቀላል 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 በህልውና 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 በመገኘት በመገኘት የማይሆንልኝ ነገር የለም የማይሆንልኝ ነገር የለም ሁሉ ነው ቀላል ሁሉ ነው ቀላል ሁሉ ነው ቀላል ሁሉ ነው ቀላል በህልውና ለወለስ እግዚአብሔር ይመስገን ህላውነቱ እንደተረዳና እግዚአብሔር ይባረክ ሃሌሉያ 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 ንሱ አለው ምሳና እግዚአብሔር ይመስገን ንሱ ህያው እግዚአብሔር ይመስገን ሃሌሉያ ህያው ድማ ይገብር አለው እግዚአብሔር ይባረክ ሃሌሉያ ኦ ሃሌሉያ ሃሌሉያ በህልውና በህልውና በመገኘት በመገኘት የማይሆንልኝ ነገር የለም የማይሆንልኝ ነገር የለም ሁሉ ነው ቀላል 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 አብህልውናኻ ምዃንሲ ኣብቲ ከረንካ ምዃንሲ አብህልውናኻ ምዃንሲ ኣብቲ ከረንካ ምዃንሲ ክንደይ ክንደይ ሰናዩ ክንደይ ክንደይ ጥዑም እዩ ክንደይ ክንደይ ሰናዩ ክንደይ ክንደይ ጥዑም እዩ አብህልውናኻ ምዃንሲ ኣብቲ ከረንካ ምዃንሲ አብህልውናኻ ምዃንሲ ኣብቲ ከረንካ ምዃንሲ ክንደይ ክንደይ ሰናዩ ክንደይ ክንደይ ጥዑም እዩ ክንደይ ክንደይ ሰናዩ ክንደይ ክንደይ ጥዑም እዩ አብህልውናኻ ምዃንሲ ኣብቲ ከረንካ ምዃንሲ አብህልውናኻ ምዃንሲ ኣብቲ ከረንካ ምዃንሲ ክንደይ ክንደይ ሰናዩ ክንደይ ክንደይ ጥዑም እዩ ክንደይ ክንደይ ሰናዩ ክንደይ ክንደይ ጥዑም እዩ
بمسكنا يأتو مقدسكا حرر بكريو نجسكا بمسكنا يأتو مقدسكا حرر بكريو نجسكا نفسيتنا لاونتكا كمتي تدليو متعنك تكونلكا نفسي تتأمل مهلاوناتكا كمتي تدليو متعنك تكونلكا أبلاونتكا مغانسي أبتكرلكا مغانسي أبلاونتكا مغانسي أبتكرلكا مغانسي كنداي سنايو كنداي تعوميو كنداي سنايو كنداي تعوميو كنداي سنايو كنداي تعوميو لاونتكايو تعمي هوتي مهلاوناتكا سيفي حبنا هلاونتكايو تعمي هوتي مهلاوناتكا ملسنا الحطول عبتي يسوسي تركبلو اقابتالو ملات خلو عبتي منفسكا تركبلو اقابتالو ملات بغو عبتي يسوسي تركبلو اقابتالو ملات بغو عبتي منفسكا اقابتالو ملات بغو عبتي يسوسي تركبلو اقابتالو ملات بغو أبلاونتكا مخانسي أبتكرلكا مخانسي أبلاونتكا مخانسي أبتكرلكا مخانسي كنداي سنايو كنداي تعوميو كنداي سنايو كنداي تعوميو لاونتكايو تعمي هوتي مهلاوناتكا سيفي حبناي لاونتكايو تعمي هوتي مهلاوناتكا سيفي حبناي عبتي يسوسي تركبلو اقابتالو ملات بخلو عبتي يسوسي تركبلو اقابتالو ملات بخلو عبتي منفسكا تركبلو اقابتالو ملات بخلو عبتي منفسكا تركبلو اقابتالو ملات بخلو عبتي يسوسي تركبلو اقابتالو ملات بخلو عبتي يسوسي تركبلو اقابتالو ملات بخلو عبتي منفسكا تركبلو اقابتالو ملات بخلو عبتي يسوسي تركبلو اقابتالو ملات بخلو عبتي منفسكا تركبلو اقابتالو ملات بخلو عبتي يسوسي تركبلو اقابتالو ملات بخلو عبتي منفسكا تركبلو اقابتالو عبتي منفسكا تركبلو اقابتالو ملات بخلو عبتي يسوسي تركبلو اقابتالو ملات بخلو عبتي يسوسي تركبلو
እጋበታለሁ ምልአት ብኩሉ ኣብቲ መንፈስካ ትርከበሉ እጋበታለሁ ምልአት ብኩሉ ኣብቲ ኢየሱሰይ ትርከበሉ እጋበታለሁ ምልአት ብኩሉ ኣብቲ መንፈስካ ትርከበሉ እጋበታለሁ ምልአት ብኩሉ አብላውነትካ ሙኻንሲ ኣብቲ ገረልካ ሙኻንሲ አብላውነትካ ሙኻንሲ ኣብቲ ገረልካ ሙኻንሲ ክንደይ ሰናይ ክንደይ ጥዑም እዩ ክንደይ ሰናይ ክንደይ ጥዑም እዩ ክንደይ ሰናይ ክንደይ ጥዑም እዩ ማደራትካ ክንደይ ባኽ የብላ ማደራትካ ክንደይ ባኽ የብላ ማደራትካ ክንደይ ባኽ የብላ ማደራትካ ክንደይ ባኽ ከኣቱ ናብ ቅድስተ ቅዱሳን ከዓትልካ ንትክቡር ናዱሰይ ሰብራዊ እግረኻ ክብረይ ኩሉ ይግዛእ ከኣቱ ናብ ቅድስተ ቅዱሳን ከዓትልካ ንትክቡር ናዱሰይ ሰብሮ ብእግረኻ ክብረይ ኩሉ ይግዛእ ከኣቱ ናብ ቅድስተ ቅዱሳን ከዓትልካ ንትክቡር ናዱሰይ ሰብሮ ብእግረኻ ክብረይ ኩሉ ይግዛእ አብላውነትካ ፈውስ ኣሎ አብላውነትካ ምጽንና ኣሎ አብላውነትካ ፈውስ ኣሎ አብላውነትካ ምጽንና ኣሎ ህላውነትካ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ ህላውነትካ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ አብላውነትካ ፈውሲ አብላውነትካ ፈውስ ኣሎ አብላውነትካ ንጽንና ኣሎ አብላውነትካ ፈውስ ኣሎ አብላውነትካ ንጽንና ኣሎ
نتايو سامي هوتي مهلاو نتا سيدي حبنا مهلاو نتايو سامي هوتي مهلاو نتا مرسين حتو عبت يسوس يتركبنو قابتانو من عطونو عبت يسوس يتركبنو قابتانو من عبت منفسكا عبت منفسكا تركبنو قابتانو من عطونو عبت منفسكا تركبنو قابتانو من عطونو عبت يسوسي تركبنو قابتانو من عطونو عبت يسوسي تركبنو قابتانو من عطونو عبت منفسكا تركبنو قابتانو من عطونو عبت منفسكا تركبنو قابتانو من عطونو عبت يسوسي تركبنو قابتانو من عطونو عبت منفسكا تركبنو قابتانو من عطونو عبت منفسكا تركبنو قابتانو من عطونو عبت يسوسي تركبنو قابتانو من عطونو عبت يسوسي تركبنو قابتانو من عطونو عبت منفسكا تركبنو قابتانو من عطونو عبت يسوسي تركبنو قابتانو من عطونو عبت منفسكا تركبنو قابتانو من عطونو عبت يسوسي تركبنو قابتانو من عطونو عبت يسوسي تركبنو قابتانو من عطونو عبت منفسكا تركبنو قابتانو من عطونو عبت يسوسي تركبنو قابتانو من عطونو عبت يسوسي تركبنو قابتانو من عطونو عبت منفسكا تركبنو قابتانو من عطونو عبت يسوسي تركبنو قابتانو من عطونو عبت منفسكا تركبنو قابتانو من عطونو عبت يسوسي تركبنو قابتانو من عطونو عبت يسوسي تركبنو قابتانو من عطونو عبت منفسكا تركبنو آمين قابتانو من عطونو عبت يسوسي تركبنو قابتانو من عطونو عبت يسوس زلوا حرنت على እግዚአብሔር ይመስገን ሃሌሉያ عبت يسوس زلوا ድማ ፈውስ على እግዚአብሔር ይመስገን ሃሌሉያ በዝማዓት እግዚአብሔር ይመስገን በህላውነት እስኪ ፈውስ ይሁንልና እግዚአብሔር ይመስገን ምንጋፍ ይሁንልና እግዚአብሔር ይባረክ ሃሌሉያ ሃሌሉያ ክብርን እግዚአብሔር ይሁን ሃሌሉያ ሃሌሉያ አቦነ መስግነክ አለና ስምካ ብሩክ ይሁን ሃሌሉያ ሃሌሉያ يس أملاك مسكن هلهم برمسائل نحن زمرالينا سموي بروقي يكون إخباري مسكن نسوي أوي ما أخذنا هاللويا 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 من أبو
برنسخة مساي صنوع بأخالفي دعما بين يزوت مدتي عوات برنسخة مساي صنوع بأخالفي دعما بين يزوت مدتي عوات عندهم برنسخة مساي صنوع بأخالفي دعما بين يزوت كمن استمر عندهم برنسخة مساي صنوع بأخالفي دعما بين يزوت كمن عوات عندهم برنسخة مساي صنوع بأخالفي دعما بين يزوت كمن استمر عندهم برنسخة مساي صنوع بأخالفي دعما بين يزوت كمن عوات عمد ربنا نفسي تذنب لله عيون عيوة تربور عمد ربنا نفسي تذنب لله عيون عيوة تربور ترغى بصعي ورود عيون سوتان قري ترغى بصعي كله دمانيو سوتان قري عمد ربنا نفسي تبملم لله عيون عيوة تربور عمد ربنا نفسي تبملم لله عيون عيوة تربور ترغى بصعي كله دمانيو سوتان قري ترغى بصعي كله دمانيو سوتان قري عمد ربنا نفسي تلملم لله عيون عيوة تربور عمد ربنا نفسي تلملم لله عيون عيوة تربور تلغى بصعي كله دعانيو سموتان قري عيوة تربور تلغى بصعي كله دعانيو سموتان قري برختي زبلو تباريخ زبلو عنجربي بني زبلو مليء لي زبلو برختي زبلو تباريخ زبلو عنجربي بني زبلو مليء لي زبلو مسايقتنو كلها مسايقت كود بخبري نسا مسايقتنو كلها مسايقت كود بخبري نسا مسايقتنو يسوس مسايقتنو كلها مسايقت كود بخبري نسا عمد ربنا نفسي تلملم لله عيون عيوة تربور عمد ربنا نفسي تلملم لله عيون عيوة تربور تلغى بصعي كله دعانيو سوتان قري عيوة تلغى بصعي كله دعانيو سوتان قري ሳይከተሉ ገለውሃ ሳይከት ከውድ
ሰናይ
ስለዚህ ዝም ብዬ አመልክሃለሁ ስለዚህ ዝም ብዬ አመልክሃለሁ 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 ይሆንልኛልና ይሳካልኛል ስጋት ሰፈሬ ከራቀ ሰንበትበት ብሏል። ሃሌሉያ ተመስገን አቦነ መስገን ካለን ሃሌሉያ እስከነዛ አምላክ ዝንባርኮ ስሙ ብሩክ ይሁን እግዚአብሔር ይመስገን። ሃሌሉያ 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 ተመስገን አቦነ መስገን ካለና ሃሌሉያ ንዓኻ ኸና ምልኻ ብዕድልን ግዜን ሰዓትን ስለዝሃብካና ተመስገን ስምካ ብሩክ ይሁን። ሃሌሉያ ጎይታ ይባረክኩ። ኢየሱስ ጎይታ እስከ አብዘለና ያርስና አድነና ቢልና ስለ ሀገርና ስለ ምድርና ካንቲልና ኢየሱስ ጎይታ እግዚአብሔር ስለ ሀገርና ነመስግነ ካሎና እግዚአብሔር ለሀገርና ሁነታት አብቅድሚኻ ቀሊል ስለ ዝኾነ እግዚአብሔር አቦ ነመስግነ ካሎና አብታሕትናትካ ሙሉም ቁጣር ስለ ዝኾነ እግዚአብሔር አቦ ነመስግነ ካሎና ኖ እግዚአብሔር ብርሃን አብጸልማት የብርህ ጸልማትካ ሐዘን ተባይለ ከም ተጻፈ እግዚአብሔር አትካብራን ምስበረ እግዚአብሔር ጸልማት ኩሉና ኤርትራ ስለዝቕንጠጥነ መስግነካ ንስኻ ሓያል ኢኻ ብኤርትራ ንስኻ ብርቱዕ ኢኻ ብኤርትራ እግዚአብሔር አብ ኖ እግዚአብሔር ኣብ ጊዜና ሰዓትን ኩሉ ጽቡቕ ስለዝገብሮ ነመስግነካ ብሽም ኢየሱስ ክርስቶስ አሜን። ኢየሱስ ጎይታ ናይ እግዚአብሔር ቃል ክዛረብ ከሎ እንታይ ኢሉ ነቶም ዝተቐበልዎ ብስሙ ንዝኣምኑ ውሉድ ኣምላክ ክኾኑ መሰል ሃቦም ምስ በለ ንሳቶም ከዓ ካብ ኣምላኽ እምበር ወይ ካብ ደም ወይ ከም ፍቃድ ሰብኣይ ወይ ከዓ ከም ፍቃድ ስጋ እንታይ ዘይተወልድዮም እስከ ነትጣውኹም ዘሎ ከም ፍቃድ ኣምላኽ ኢኻ ተወሊድካ እግዚአብሔርካ ኣብ ህይወትካ መደባሎ እናበልካ ሰላም ሰላም ንበሃል ኢየሱስ ክርስቶስ ጎይታ ከም ፍቃድ ሰብኣይ ኣይተወለድካን በሎ ኢየሱስ ጎይታ እቲ ዝወለደካ ሓያል ይበሎ እቲ ዝወለደካ ኩሉ ዝኽእል ይበሎ እቲ ዝወለደካ ኩሉ ኣብ ኢዱ ዝኾነ ይበሎ ስለዚ ኣይትፍራሕ በሎ ኢየሱስ ጎይታ ከም ፍቃድ ሰብኣይ ኣይተወለድካን ሃሌሉያ ካብ ኣምላኽ ተወሊድካ ኢኻ ኢየሱስ ጎይታይ ትዝወለደካ ኣምላኽካ ሓያል እዩ ኩሉ ከዓ ኣብ ኢዱ ዝኾነ ኣምላኽ እስከ ክብሪ ሃቦ እስከ ንጎይታ ኢየሱስ ጎይታይ ስሙ ይባረኽ ኣምላኽና ሓያል እዩ ኣሚን ካብቲ ብርቱዕ ኣምላኽ ተወሊድኩም ኢኹም ርእስኹም ኣይትድኑ ኢየሱስ ጎይታይ እንኳዕ ብድሓንን ብሰላምን መጻኹም ኣጋይሽ እንድሕር ኣለኹም ኮንኩም ነጋይሽ ዝግባእ ቃብላ ምእንቲ ክንገብረልኩም ኢድኩም ከተርእዩንሞ ስምኩምን ካበይ ከም ዝመጻኹም ክትነግሩኒ ነጋይሽ ዝግባእ ቃብላ ክንገብረልኩም ክንላለየኩም ኣጋይሽ እንድሕር ኣለኹም ኮንኩም ቶም ሒዝኩም ንመጻኹም ከዓ ኣባራትዕዎም ኢየሱስ ጎይታይ ሓድሽ ገጽ ርእስ ስለ ዘለኹም ዕድል ክበኩም ኣጋይሽ እንተለኹም ክንላለየኩም ኣጋይሽ እንተለኹም ክንላለየኩም ኢየሱስ ጎይታይ ኣጋይሽ እንድሕር ዘየለና እቲ ፕሮግራምና ከም ትልሙድ እዩ ربع 5 6 8 تصنح ናይ ወንጌል አገልግሎት ኣለና ኣብዚ እንዳጸለይ እንደገውጽ የም ዝመስክሩ ኣሕዋት ኣለው ኣብዚ ክትሓብሩ ትደልይ ኣፍ ደገ ክፉት ከምኡን ቀዳም ካብ ሰዓት 5 እስካብ ሰዓት 8 تصنح ናይ ቃል ኣምላኽ ናይ ጸሎት ግዜ ኣለና ኣብዙንና መጻና ንሕበር
كمون سنبت كم زتي وزلهم ناي سلسة إبرة برنامج لنا تقدم إبرة ساعات شعات زجمري تقال إبرة عصرت حالم فرق عن زجمري تناي مود داتا سالساي إبرة ساعات حمش زجمر كوني نمن ساعات تذكري سلازم أو عملنا جزء ساعات ندامس أنا نحبر يسوع كريستوس قويتا إيو قال فلي متن باتا زلنا صباح قدام كاب ساعات سلسة سقاب ساعات حمش زتصنح نايدك انستيو برنامج سلازلو كل خن دك انستيو أبستبها لساعات كتركبها خفل دك انستيو يحتقنا الله يسوع كريستوس قويتا إيو كمون زمزلو صباح قدام مالتيو وانجيلاوي سامسون مسي أزموت هذا خجلجلنا سلازي قدام أبتنا ساعات حمشته برنامجنا أبتلمود مالتيو نايت مرتي جزء كلوناي سلازي كلاتنا جزينا عندما معرنا ساعات حمشته نمسا كمون سنبت باس وانجيلاوي سامسون خجلجلنا أبزون كم زي حجي نقول قول زلنا أبتي لمود ناي سنبت برنامجنا خجلجلنا نزل حسبنا برنامجنا الدالينا نمسا يسوع كريستوس قويتاي قال فلي متن باتا زلنا كونسلين كورس الله إذا كورس زين نوحدة سبات راي ذواب سلزوانه أتي أرست انتايو بزعبا مفواس قسلتاتن وش أوي مهاسيتن زبل كونسليني أبزي كتكافلو اتدالي سبات دحر برنامج نجزاي ندارخبكم تمزقبو أتي برنامج كابس عشو عتي زجمبر أتي كتسالي حبريتات أبتي ناي بايبر بكاب كتسالي جزء كحبرناي سلازي أتم كتساتفو اتدالي أبزي كونسلين زي دحر نجزاي أو تمزقبو أتي حيدة قطرة راي تاريخ زلو سلازي تم كتمزقبو اتدالي كابلو معنتي أي تحلفو حجي سلا مبان سلا 20 كنسلنا يسوع كريستوس قويتاي أقل قلتنا ذو نصوعنا مو كنسلنا يسوع قويتاي እግዚአብሔር አምላክና ነመስግነካ ለና ጫስ ለዝዋታ ወንደ ሸር እግዚአብሔር አቦ ተመስገን ስለ ሁሉ ነገር ክብርና ኃይል ሽሽ እግዚአብሔር ይመስገን ኢየሱስ ጎይታዬ ከመይ ሓዲርኩም ኩሉ ሰላም ዲ ኩሉ ጽቡቕ ዲ ክብሪ ኩሉና ኣምላኽ ይኹን ሎሚ ድማ እግዚአብሔር ዕድል ሂቡና ሰኻትኩም ኮይነ ናይ እግዚአብሔር ቃል ክካፈል ዝዕድል ስለ ዝሃበንን እግዚአብሔር ይመስግኖ እግዚአብሔር ሰናይ አሜን ምሕረቱ ድማ ንዘላለም ይነብር ይሞ ንእግዚአብሔር አመስግኖ ክብሪና ኣምላኽ ይኹን ኢየሱስ ጎይታዬ እስኪ ኩላትና ሃብ ዘለና እንተስእሞ ቃል ኣምላኽ ከነንብቢና ሽዑ ናብቲ ሎሚ ሒዘ ዘለኹ ዝመጻኹ ትምህርቲ ክንቅጽል ኢና ማለት እዩ ክብሪና ኣምላኽ ይኹን ኢየሱስ ጎይታ እዩ
ክብሪ ንኣምላኽ ይኹን ኣብ መጽሓፍ ቅዱስ ቀዳማይ ሳሙኤል ምዕራፍ 16 ካብ ሸውዓተ ጀሚሩ ሸውዓተ ዘሎ ክንብቢና እንደገና ድማ ካልኣይ ሳሙኤል ምዕራፍ 23 ካብ ሓደ ስጋብ ሸውዓተ ዘሎ ክንብቢና ክብሪ ንኣምላኽ ይኹን እቲ ኣብ ቀዳማይ ሳሙኤል 16 ሸውዓተ ዘሎ ከምዚ ይብል እግዚአብሔር ግን ኣነ ሳሙኤል ኣነ ንዕቀየ እሞ ኣብ ትርኢቱን ኣብ ምንዋሕ ቁመቱን ኣይጠምጥ እግዚአብሔር ሲ ሰብ ከም ዝሪኦ ኣይርእን ሰብ ነቲ ኣብ ቅድሚ ዓይኑ ዘሎ እዩ ዝርኢ እግዚአብሔር ግና ልቢዩ ዝሪኦ በሎ ይብል ክብሪ ንኣምላኽ ይኹን ኣብ ካልኣይ ሳሙኤል ምዕራፍ 23 ካብ ሓደ ስጋብ ሸውዓተ ድማ መወዳእታ ዘረባ ዳዊት ድማ እዝዩ ዳዊት ወዲ እሰይ እቲ ክብ ኣቢሉ ዘቆሞ ሰባይ እቲ ቅቡእ ኣምላክ ያዕቆብ እቲ ናይ እስራኤል ጥዑም ዘማሪ ይብል መንፈስ እግዚአብሔር በኣይ ተዛረበ ቃሉ ኸዓ ኣብ ልሳነይ ነበረ ኣምላኽ እስራኤል በለ ካህወይ እስራኤል ተዛረበኒ እቲ ኣብ ልዕሊ ሰብ ብጽድቂ ዝነግስ እቲ ብፍርሃት ኣምላኽ ዝነግስ ንሱ ከምቲ ደመና ዘይብሉ ብጊሓት ፀሓይ እትበርቀሉ ጊዜ እቲ ብድሕሪ ዝናብ ብነጸብራቑ ካብ ምድሪ ሳዕሪ ዘብቁለሉ ከም ብርሃን ወጋሕታይ በይተይሲ ምስ ኣምላክ ከምኡ ደይኮነትን ግናኸ ብኩሉ ተሰርዐን እትሓለወን ኪዳን ዘላለም ኣቁሙለይ እሞ ኩሉ ምድሓነይ ኩሉ ባህገይን ኣይብቁለለይ እንዲ እቶም ደቂ ብልያል ኩሎም ግና ከምቲ ብኢድ ዘይተሓዝ እሞ ከም ዝድርበ እሾኽ እዮም እቲ ዝትንክዮም ሰብ ግና ሓፂንን ዛብያ ኩናትን ይሕዝ ኣብታ ቦትኦም ድማ ብሓዊ ፈጺሞም ይነዱ ይብል ክብሪ ንኣምላኽ ይኹን እስኪ ክንጽልይና እግዚአብሔር ይመስገን ሃሌሉያ ጎይታ ነመስግነካ ኣለና ጎይታ ክብሪ ናባኻ ነምጽእ ኣለና ንስኻ ቅዱስ ኢኻ ምሕረትካ ንዘላለም ዝነብር ኣምላኽ ኢኻ ኣብ ጸጽባሕ ንስኻ ሓድሽ ኢኻ ሞ እግዚአብሔር ኣብ ቅድሜኻ ንመጽእ ኣለና ጎይታ በዛ መዓልቲ እዚኣ ድማ እግዚአብሔር ንነብሰ ወከፍና ንስኻ ክትዛረበና እግዚአብሔር ናባኻ ንመጽእ ኣለና ኣብ ትሕቲ እግርኻ ትሕት ንብል ኣለና እግዚአብሔር ካብ ኣፍካ ቃልካ ወይ ሕግኻ ክንመሃር እግዚአብሔር ትሕት ንብል ኣለና ሞ እግዚአብሔር ንነብስ ወከፍና መሃረና ንብል ኣለና እግዚአብሔር ተዛረበና እግዚአብሔር ንስኻ ልዑል ኢኻ ንስኻ ግኑን ኢኻ ንስኻ ንጉስ ነገስታት ኢኻ ኣምላኽ ኣማልኽቲ ኢኻ ዘላለማዊ ኢኻ መወዳእታን መፈጸምታን ዘይብልካ ኢኻ ኣልፋን ኦሜጋን ኢኻ ሞ እግዚአብሔር ብኸኣልነት ከም ኣብ መንጎና ተመላለስ ንብል ኣለና ጎይታ ነብስ ወከፍና ንስኻ ብትደልዮ ምጽኣና ንብል ኣለና ከምቲ ንዳዊት ልቡ ዝረኣኻ እግዚአብሔር ንነብስ ወከፍና ድማ ኣብ ልብና ጉዳይ ስለ ዘለካ እግዚአብሔር ሎሚ ንነብስ ወከፍና ልብና ፈትሾ መርምሮ እግዚአብሔር በኢየሱስ ክርስቶስ ስም ነቲ ንዓኻ ደስ ዘብል እግዚአብሔር ረኸብኩ ወዲ እሰይ ከም ዝበልካ እግዚአብሔር ሎሚ ክንርከበልካ በኢየሱስ ክርስቶስ ስም እጸልለኹ ጎይታ ንዓይ ድማ ክትረድኣኒ ከተትብዓኒ እግዚአብሔር በኢየሱስ ክርስቶስ ስም እጸልለኹ ጎይታ ንስኻ እግዚአብሔር ንህዝብኻ ዝጠቅም ነገር እግዚአብሔር ክዛረብ ምእንታን ኩሉ ኣፈይ ንእግዚአብሔር ኩሉ ቃላተይ እግዚአብሔር ንስኻ ክትቆጻጸሮ በኢየሱስ ክርስቶስ ስም እጸልለኹ ንህዝብኻ ባርኽ ንህዝብኻ ናብቲ ናትካ ነገር እግዚአብሔር ናብ ብርኽ ዝበለ ነገር ከተውጾም በኢየሱስ ክርስቶስ ስም እጸልለኹ ኩሉ ኣምልኾ ኩሉ ትግዘት ኩሉ ተዓዛዝነት ንዓኻ ንበይንኻ ይቀደስ ብጎይታ በኢየሱስ ስም አሜን እግዚአብሔር ይባርኩም ኮፈሉ ክብሪ ንኣምላኽ ይኹን ኢየሱስ ጎይታ ሃሌሉያ ኢየሱስ ጎይታ ኢየሱስ ተማልን ሎምን ንዘላለምን ንሱ ሕያው እዩ ክብሪ ንኣምላኽ ይኹን እግዚአብሔር ይመስገን ሎሚ ምሳኹም ክሪኦ ደልየ ዘለኹ እንታይ እንድሕሪልና ካብ ናይ ዳዊት ህይወት እንመሃሮ ትምህርቲ ክንርኢና ክብሪ ንኣምላኽ ይኹን ካብ ናይ ዳዊት ህይወት እንታይ ትምህርቲ ክንመሃር ኢና ክብሪ ንኣምላኽ ይኹን እዚ ሰብ እዚ ንምስናዓቆ ንሳኦል ምስናዓቆ እቲ እግዚአብሔር ዝበሎ ብነቢይ ሳሙኤል ክፍጽሞ ስለዘይደለየ ክገብሮ ስለዘይደለየ ምስራኤሲ ንሳኦል እንታይ ገይረ ኣለኹ ኢሉ ንዕቀየ ኣለኹ ኢሉ ሕጂ ግና እንታይ ገይረ በቃ ዳዊት ወዲ እሰይ ከም ዝልበይ እንታይ ገይረ ረኺበ ኣለኹ ስለዚ ኪድ ናብ ቤት እሰይ ከይድካ እንታይ ግበር ቅባእ ኢለዎ ክቐብእ ምስ ከደ ሳሙኤል ግና ኤክስፒሪንስ ነይርዎ
ናይ ምቅባእ ኤክስፒሪየንስ ስለዝነበረው ከይዱሲ መጀመርያ መን ወድን ዳዊት ምስራያሲ ብርግጽ ዝቕቡ እግዚአብሔር እዩ ምስራያስ እንታይ ቁመቱ እንታይ ዝኾነ በቃ ንውሕ ዝበለ ሳውል ክቅባእ ከሎ ከመይ ነይሩ ቁመቱ ካብ ኩሎም እንታይ ዝበለ ልዕል ዝበለ ስለዝነበረስ ብኸምኡ ዓይነት ኤክስፒሪየንስ ስለዝነበሮ ክመጽእ ከሎ ተቀዳማይ ወዱሲ እንታይ ኢሉ ብሓቂ ዝቅቡ እግዚአብሔር ኢሉሲ ኖ ንዕቀየ ኣለኹ ሕለፍ ኢሎ ድሓር እንታይ ኢልዎ ንሳሙኤል ክምህሮ ስለዝደለየ ነቢ ርኢ ኣለኹ ክብርና ኣምላኽ ልቢ እግዚአብሔር ስለዝርኢ ካብ ልቢ ዳዊት ልቡ ንእግዚአብሔር ዝተዋሃበ ልቡ ትሕዝበለ ልቡ ክስታይ ስለዝኾነ እግዚአብሔር ብዳዊት ሎሚን ነብስ ወከፍና እንታይ መልእኽቲ ኣለዎ ክብርና ኣምላኽ ይኹን እስኪ እግዚአብሔር መልእኽቲ ኣለዎ ንዓይ እስኪ በሉ እግዚአብሔር ሎሚ ክዛረበኒ እዩ ብናይ ዳዊት ህይወት ሓሊፉሲ እግዚአብሔር ንዓይ ሎሚ እንታይ ይገብር እዩ ክዛረበኒ እዩ ክብርና ኣምላኽ ይኹን ኢየሱስ ንዘላለም ጎይታ ኣብ ግብረ ሐዋርያት 13:22 እንታይ ኢሉ መሲልኩም ሳኦል 40 ዓመት ምስ ነገሰሲ እንታይ ኮይኑ እግዚአብሔር ክሪኦ ከሎ ሁሉ ነገራቱስ ልቡ ትክክል አይነበረ ልቡ እንታይ አይነበረ ትክክል አይነበረ ፈትሹ እግዚአብሔር ፈትሹ ወሲ እንታይ ገይሮ ናይ ሳኦል ልብሲ ትክክል ስለዘይ ነበረ እንታይ ንጉስ ክኸውን እንታይ ገበሮ ኣተንስኦ ዳዊት ወዲ እሰይ ኩሉ ፍቃደይ ዝገብር ሰባይ እዚ ከም ልበይ ረኸብኩ ኢሉ ኸ መስከረሉ ይብል ሕጂ ዳዊት ክንሪኦ ከለና መጽሐፍ ቅዱስ ሜንሽን ብምግባር ኣብ መጽሐፍ ቅዱስ ካብ ዝተጠቕሱ ወይ ድማ ሽቡ ብምጥቃሲ ድሕሪ ናይ ኢየሱስ ክርስቶስ ዘሎ ዝሕዝ ማለት እዩ ስጋብ 145 ጊዜ ሲ ናይ ዳዊት ሽም ኣብ መጽሐፍ ቅዱስ ተጻሒፉሉ ናይ ኢየሱስ ብክርስቶስን ብኢየሱስን ዝብል ስጋብ 1500 ከባቢ ተጻሒፉሉ ቀፂሉ ዘሎ ሰብ ግና መን እንድሕሪልና ዳዊት ክብርና ኣምላኽ ይኹን ዳዊት እግዚአብሔር ልቡ ስለዝራእየ ስለዝፈተዎ እንታይ ገይርዎ በቃ እግዚአብሔር ሲ ብዙሕ ነገራት ገይሩሉ ክብርና ኣምላኽ ይኹን አንብብ ከለኹ ብጣዕሚ ዝገርመኒ ናይ እግዚአብሔር ምሕረት ናይ እግዚአብሔር ትዕግስቲ ናይ እግዚአብሔር ነገሬ ዝርኢ ክብርና ኣምላኽ ይኹን ክርኢ ከለኹ እንታይ ይርኢ መሲልኩም ዳዊት ኣመንዚሩ እግዚአብሔር ግና ከም ዝልበይ ይብሎ ዳዊት እንታይ ኮይኑ ሰብ ኣቕቲሉ እግዚአብሔር ድማ ከም ዝልበይ ብዙሕ ነገራት እዩ ኣብ ዳዊት ክስታይ ድሓር ግን እግዚአብሔር መሓሪ ጸጋዊ በዓል ብዙሕ ሳሕሊ ዝኾነ እግዚአብሔር ከም ዝኾኑ እንታይ ከውን በቃ ይርድሪናዮ ኣብ ንግስነት እንድሕር መፂናሲ ካብ ንጉስ ካብ ነገስታት ዝዓበየ ተባሂሉ ተጠቂሱ ዘሎ መኒ ሕዝቅያስ እዩ ኢየሱስ ጎይታ አሜን ብጥበብ እንድሕር መፂና ድማ ጥበበኛ ተባሂሉ ዘሎ ሲ ወዲ ሰለሞን ጥበብን ምስትውዓልን ዝበዝሓሉ ብዙሕ ነገራት ዝተዛረበ ብዙሕ ነገራት ዝገለጸ ብጥበብ ክስታይ ዝኾነ መኒ በቃ ብድሕሪኡን ብቅድሚኡን ድሕሪኡን ሲ ከም ናይ ሰለሞን ጥበብ ዘለዎ ሰብ ኣይተፈጥረን ማለት እዩ እግዚአብሔር ስለዝበለ ኢየሱስ ጎይታ እንታይ ረአዩ ዳዊት ሲ ኃጢአት ስለዘይነበረው ዳዊት እግዚአብሔር ክስታይ ገይሮ እንድሕሪና ኃጢአት እንኮል ኣይተረኽቦ ኢየሱስ ጥራይ ብዘይ ኃጢአት ዝተገልጸ ኢየሱስ ጎይታ አሜን ግን ምንታይ ረአሉ ዳዊት አቅድመ እግዚአብሔር ልቡ እንታይ ኮይኑ ተረኺቡሉ ብልቡ ክስታይ ኮይኑሉ ክብርን ኣምላኽ ይኹን ኢየሱስ ጎይታ ዳዊት ከመይ ገይሩ ብኩሉ ኩነታት ንእግዚአብሔር ምላሽ ከም ዝህብ ክንርኢና ኣሎ ዳዊት ሲ ከመይ ገይሩ ነገራት ክመጽእ ከሎ ነገራት ድማ ኣብ ህይወትና ንዑ ኣፕላይ ምንታን ክንገብር ሲ እግዚአብሔር ክረድኣና ድማ ብምንታይ ትሕዝ ዝበለ ነገራት እንዳሰማዕና ሲ ካብኡ ሓደ ነገር ፕሪንሲፕል እንዳሓዝና ክንከይድና ክብርን ኣምላኽ ይኹን ንዳዊት ክንሪኦ ከለና ሲ ኣብቲ ቀዳማ ካልኣይ ሳሙኤል ምዕራፍ 23 ኣብ ሓደ ዘሎ ክንሪኦ ከለና ሲ ክዛረብ ከሎ ዳዊት ሲ እቲ ናይ እስራኤል ጥዑም ዘማሪ ይብሎ ንርእሱ ክዛረብ ከሎ እቲ ናይ እስራኤል መን ጥዑም ዘማሪ ኢሉ ይገልጾ ክብርን ኣምላኽ ይኹን ኢየሱስ ጎይታ ግን እንታይ እንድሕሪልና ነቲ ታቦት እግዚአብሔር ናብ ኢየሩሳሌም ንምምላስ ኣብ ዝነበረ ነገር እንድሕሪልናስ ታቦት እግዚአብሔር ምስገደ ተስርዓት ስለስታይ ስለዘይገበሩ በተስርዓት ስለዘይከዱሲ ሰብ ህይወት ክስታይ ገይሩ ታቦት ከይዱ ነይሩ ስለዚህ ዳዊት ከምልሶ ነቲ ታቦት እግዚአብሔር ከምልሶ መስደለየ አቀድም እግዚአብሔር ዝኾነ ምዃን ዳዊት እንድሕሪኢናሲ በአምልኾ ዝተገልጸ ወይ ድማ እንታይ ዝኾነ እቲ ናይ እስራኤል ጥዑም ዘማሪ ወይ ድማ ንኣምላኽ ንምምላኽ ሲ እንታይ ዝገበረ ህይወቱ ዝሃበ ነገራቱ ዝሃበ ሰብ ነይሩ ክብርን ኣምላኽ ይኹን ኢየሱስ ጎይታ አሜን
بتي تابوت كم صوخلو اندحرينا اب قدايا ماي زينا 10 3 10 4 10 5 معراف كنري خلنا انت ناي داويت نجر ابو نرئي انتي تابوت املاخ نابي نابيت ناب يروسالم وي دما نابتناتو بوتا خمل سويلو زخدو مخاد نرئي كبلنا ناملاخ يكون اب قداماي زينا 10 5 29 كريو خلنا غنا انتي بالمسيلكم تابوت كيدان اغزابير ناب كتما داويت كاتو خلو ميلكول غوال ساول بمسكوت تقلقلا نغوس داويت كسعس ان كحغوسن رايتومو بلبا انتي غبرتو نعقتو يبل هجي ناي داويت نجر اقدم اغزابير انتي نمغبار ورشيب نمغبار اقدم اغزابير انتي نمغبار نغزابير نمملاخسي انتي زخونه منم زغدو نجر يلون سبيتون تنعقتو ابتي خابيو زلو نجرات دلاي انت خونه حاده زغبرو وي دما طمتو زغبرو نامني نيرو اندحرينا ناب اغزابير اغزابير سي باي كميو انا بزغبرو نجرات اغزابير طراي يتحغوس ناي سم نجر انت يغبر يگدف ግን እንታይ ይኸውን ናይ እግዚአብሔር ነገር እቲ ናይ እግዚአብሔር ነገር እንታይ አምልኾ ንእግዚአብሔር ስግደት ንእግዚአብሔር እቲ ዘለዎ ኩሉ ድማ ንእግዚአብሔር ክብ እንታይ ዝኾነ ዝተዋሃበ ሰብ እዩ ኢየሱስ ጎይታ ስለዚህ ክንሪኦ ከለና ሲ ታሰበይቱ እንታይ እሱ በቃ ንእግዚአብሔር የመስግን ይዕልል ይባርኽ ኩሉ ነገራቱ እቲ ዝኾነ ምዃንቲ ልብሲ ተኸዲኑ ክኸይድ ከሎ انت خنا سبيتو مسو خويناس انت تقبر انت تحبروس تصبغ نيرو مش ግን አመስኮት ኮይናሲ በአብቲ ቤተ መንግስት ኮይናሲ እኔ ክትሪዮ خلاሲ ንጉስ ዳንታ ይቀልላሉ ንጉስ ዳንታ ያቀልልዎ ግን እንተ ቀለለ ንመኒ ናምላኺ ክብርን ተሃበ ናምላኺ እንተ ዘመረ ናምላኺ እንተ ሰዓሰዐ ናምላኺ እንተ ዘለለ ናምላኺ ስለዚህ እግዚአብሔር አምልኮ ይግብኦ ክብርን አምላኺ ይሁን እግዚአብሔር ስግደት ይግብኦ አሜን እግዚአብሔር ክስገደሉ ክምልኾ بقولن تنانا أبكرم إخزابير كن كونسي يجيبوا إخزابير السوم كوحده. سلزي داويد كموس لستردو أنتي كيرو أبكرم إخزابير زجبرو نجار دحرينا أتتعم نا إسرائيل أنتي زماري. أتتعم نا إسرائيل زماري أنتي كينو أبكرم إخزابير سي بأملخو تجلسو كبرنا أملاخيخو. يسوع نزل على مقيتان. داويد أنتي له مسيلكم. وإخزابير بمولو لبي كمسجنا كايلو. داويد أنتي له او እግዚአብሔር በሙሉ ልበይ በዘይ ተሸራረፈ በዘይ ተቆራረጸ ተመተይ ናባኻ ገረ ልበይ አባኻ ጥራይ ገረሲ ከምልኸካይ አብደገ አብከባቢ ዝኸውን ነገር እንታይ ገብረንኒ አሕዘንኒ አግድሰንኒ ግን ንዓኻ እንታይ ገብረ ከምልኸካይ ሉሲ ንአምላኽ ከምልኽ እንታይ ዝቆረጸ ሰብ ይነይሩ ክብርን አምላኽ ይሁን ኢየሱስ ንዘላለም ጎይታ ስለዚህ አምልኾ ንእግዚአብሔር ንምቅራብ እንታይ ዝኾነ በቃ በሁሉ ነገራቱ ተፈተሐ ሰቢነ ይሉዳ ምህር ስለዝደለ ነታ ሳምራዊ ሰበይቲሲ ሓደ ነገር ከጨብጣ ስለዝደለ ቡክ ሓልፍ ሲናይ ግድን ኮን ዳሃር ምስሓለፈ ቡሲ ተራኺቦ ማስተኒ ገለበቲ በማይ ምስታይ ምስተዘራረበ አብድህ ዳሃር መጨረሻ ግን ናይ አምልኾ ነገር አምጽይሲ ተዛሪቦ ሽዑ አብዙ ጎበዩ አብ ኢየሩሳሌም ገለገለ ዝብል ባዕላ ኸተ አምጽያስ ዘምልኽዎ ወይ ድማ ዝሰግድሉ እንታይ እዋኑ ሕጂዩ አብዙ ቦታዩ እሱ ድማ በምንታይሉ بحقن بمنفسنيو እግዚአብሔር እንታይ ዝኸውን ዝስገደሉን ዝምለኽን እዩ ክብረና አምላኽ ስለዚህ አምልኾና ዶ ይወስኽ ናአምላኽ መምላኽና ይወስኽ ዶ ናአምላኽ ምዝማርና ዶ ይወስኽ ናአምላኽ ምዝላልና ዶ ይወስኽ ናአምላኽ ምብራኽና ዶ ይወስኽ ኢየሱስ ንዘላለም ጎይታ ስለዚህ ዳዊት ንማሃሮ ናአምላኽ በመምላኹ ኢና ካብዚ ካብ ናይ ዳዊት ነገር ንወስድ ማለት እዩ እቲ ኻልኣይ ድማ ናይ ዳዊት ነገር እንማሃሮ ካብ ዳዊት እንደሕሪና ዳዊት ትሑትዩ ነይሩ ዳዊት እንታይ ነይሩ ትሑት ነይሩ እዚ ድማ ኣብ ልብ ዳዊት ከም ዝነበረ እግዚአብሔር ርኢው ትሑት ከም ዝነበረሲ እግዚአብሔር ግና ንሳሙኤል ኣነ ኣይተቀበልክዎን እሞ ኣብ ትርኢቱን ኣብ ምንዋሕ ቁመቱን ሰብ ነቲ ኣቅድሚ ዓይኑ ዘሎ ይዝርኢ ኣነ ግና ልብየ ዝርኢ በሎ ስለዚህ ናይ ሳሙኤል ኣጠማምታ እንታይ ክገብሮ ደልዩ ከስተኻኽሎ ደልዩ ኣብዚ ነቢ ሳሙኤል ሲ እንታይ ገይሩ አጠማምቱቲ ደሓለፈ ኤክስፒሪየንስ ናትካ እቲ ዝብዛሕኑ ብምንዋሕ ቁመቱ ብትርኢቱ እንታይ ይገብር ደልዩ ቀበደል እግዚአብሔር ድማ ከመ ኣይኮነን ኣነ እንታይ ዝገብር ልብየ ዝርኢ ሰብ ግን እንታይ ዝርኢ ከምቲ ሰብ ዝርእዮ ሲ ቁመትን ምጽባቕን ርአይ ዘይኮነስ ልብየ ዝርኢ ኢሎ ክብርን ንኣምላኽ ይኹን ኢየሱስ ጎይታ
داويت اندحرينا تحتنو زرئنا داويت النريو أبي اندحرينا أب قدامي ساموئيل معرف 24 14 كزارب كله بتعم زجرم يا أبزي نجوس إسرائيل ددحر منيو وس يزلوين لحرن تايلو نماني خان السخاء تسادو زلخا نموت كلبي نحدا قنشي حجي أبزي خزارب كله بتعم زجرمي حجي قنشي قال ملا قالينا كستاخن قبر هيكونن إخزابير زدل أبزي داويت زنري أو زلنا he was nice also أبيدو يا كونيرا أبيدو كو حليفو هيبو إخزابير سي داويت نهيوت انتهي بكا نهيوت ساول سي أبيدو كي تركيبوني لندحرين أتي حلقة نايتي ناي تور جنرال ناي كستاي كيدو انتهي مسقبرة نتي ناتو كوناتن نايتم أتحازم ماين سحيزو يمت بكا ندحر داليسي تطوركم سويزلو قدلوسي كألات نهيرو تحتنا نايسب زمزن بمنتاي ندحرينا كآله كله كله زخيل كله سي كم زي كل خون كله نداخله كله خجبر نداخله كله opportunity كله كاسي كم زي تخيل كوينكا كتمس خلقها السيو تتحتنا نايسب زرعي يسوع كريستوس قويتا آمين إذا زبلو زلق أدلو متوي جزيرة رخيبويو كم تك قدامو زبلو يلوسي تايلو مسيلكم داويت كزارب كله كم تك قدامو زبلو انتايلو تزاريبو كفات كفات سبات يزوت قبل علي لا ندحرينا ياسي كفاتي كم من يزوت كفات سبات يزوت سلازي لون سنتايلو كفات كفات سبات يمزوت أمو أنا أي قتلوني أي قتل كانيلو كبرنا أملاخي كفاسي قبل بون تزنبر نيروسي كاي تقدم انتاي او صبق opportunity ترغيبو سلازي انتاي قبرو حجيرو خط ابو تحتنا زلو ناي داويت نريوسي اسكي نرئسنا نفتش بزح نغرات كملالنا خلو بزح نغرات كنركب كلنا حيل كنركب كلنا سي لبنا اسكي نرأي كم زي نخيل دون خو ويس مور حيلي مور نغرات ان استاي نداوسخناينا كنكيد ندل يسوس غويتا ابزغنا داويت نريوسي كله opportunity كله سي ساول صحا كون غوسيخا انا كو كاب غوسنت مصيسي تذكر ندحر كوين كاسي بخرار غيره تكفو منفس كاباخا خير انتاي زغبرل كاز نبركو تطعم نا اسرائيل زمار يمو انتاي زهر مل كاز نبركو سبكوي انا كو كاب مغوسا ياباغي مصيسي تصويع كان زمصاخو سبكوي انا كو خسري انه خلخا قدمي خاسي انتاي كونچيلو موت كلبيلو كبرنا املاح كودادرو كله انتاي ندحرينا انا مسخا زودادر ايكون جست አይተወዳድረን አነ ጉዳይ ምስመኒ ምስ አምላኺ ስለዚህ ምሳኻ ዘወዳድር ነገር የብለይ እስኪ ጥቃኹም ንዘሎ ምሳኺ ዘወዳድር ነገር የብለይ እስኪ በል ምንም ምውድዳር ዝበሃል ነገር የለና ቤታም አይተወዳድረን ይኻ እቲ ቀዳማይ ሰዓረ እቲ ሁሉ ዝመለኸ እቲ ሁሉ ነገር ዘለዎ ናይ ጎይቶት ክብሪ አምልኾ ስግደት ተዓዛዝነት ኩሉ ኃይሊ ናይ ምን ናቱ ዝኾነ አምላኺና ነምልኽ ኢየሱስ ክርስቶስ ጎይታ ስለዚህ እንታይ ለው በቃ ግደፈን ድሓን አነሲ እንታይ ገብረካ ቀትለካ ኮ ሕጂ እንህ ጦርካ በኢደ ያለው እተማይ መተሐዚኻ በኢደ ያለው ግን ኢስ ኦኬ እንታይ ግበር አነ ቁንጬ ለው አነ እንታይ ሙት ከልቢ ስለዚህ ጀስት ሊም ያለው ኢየሱስ ጎይታ አሜን ስለዚህ አብዘ እንሪኦ እንድሕሪና كستايك جبر كله إسرائيل كلتن كلاي سامي إسرائيل كلتن إسرائيل شمونتن 30 عدد نتحوتات تدحنوا من عبيات جنا تواردوا منه داويد زي تردوسه معباين دحرالي انتي موراد كم زل يفلت العلم بال برسو دحرالي انتي متحت كم زل يفلت اكرم እግዚአብሔር متحت دحرالي دما انتي مخال العلم بال دما كم زل يفلت كزارب كله انتي له نتحوتات تدحنوا انتي تجبروا نعبيات جنا تواردوا نسخة وإخزابير مبرهات إيخا نتي عباي زلو تسألمات إخزابير يبرهو بحيلغا نتشفرا سوقو ميلو بنايناتو قلتسن بناتو جنرالات بناتو سراويت زمن زي كونسي بمن بحيلغا انتهي قبل إيسوس قويتا بحيلغا نتشفرا سوقو بأملاخي نعردو مزلو إذا أملاخي يزي مقدو في السمتياي إذا أملاخي يزي مقدو انتهي أتزت عمامنو متأمان عبين دحرينا بإخزابيري بكا بإخزابيري نقراتو كله انتسلتو
ነገራት ሁሉ እንትስታይ እንተኾነሲ በቃ ትዝኸውን ዘሎ ሁሉሲ ንስኻ እንታይ ስለዝገበርካኒ ንጸላእተይ ክስዕሮም ስለዝገበርካኒ ኣብ ትሕቲ ጸላእተይ እንታይ ክዕወት ስለዝገበርካኒ ንስኻ ዋልታን ሓገዝን ደገፍን ስለዝኾንካኒ ብኣኻየ ነዚ ሁሉ እንታይ ዝገብር ዘለኹ ዝስዕሮ ዘለኹ እምበር ካባይ ኣይኮነን ኢየሱስ ጎይታ ስለዚ ኣብ ያዕቆብ ክዛረብ ከሎ እንታይ ኢሉ መሲልኩም ያዕቆብ ክዛረብ ከሎ ክመክር ከሎ እንታይ ኢሉ እግዚአብሔር እንታይ ይገብር ንትሑታት ንዕብያት ግን እንታይ ይገብሮም ይማዓቶም ኢሉ እዝም ናይ ብሉይ ኪዳን ነገር እንተመሰለና ኣብ ሓድሽ ኪዳን ድማ ከምኡ እዩ እግዚአብሔር ንዕብያት እንታይ ይገብሮም ይማዓቶም ንትሑታን ግና ኣብዚሑ ጸጋ ይህብ ኣብዚሑ እንታይ ይገብር ናይ እግዚአብሔር ነገር ይፍስሰሎም ኢየሱስ ክርስቶስ ጎይታ ከሙዶ ይኹነልና ይብዛሓልና ዶ ናይ እግዚአብሔር ነገር ጸጋ ዶ ይብዛሓልና ኢየሱስ ጎይታ ስለዚ ኣብዚሑ ጸጋ ዝህብ ክብርን ኣምላኽ ይኹን እቲ كل جزيسين أب يسوع مسمت أنا هنسا مسدحناسي إخزيابير سجى هبمش عندنا نغرم ناخن كير كل ناسي إخزيابير مور نابتناوتو نجار انتين داقبرنا اتينا إخزيابير كعالنة الناتجلس يمس أبيوتنا كبرنا أملاخكم إن أبيخي نحنا خن إسكولنا إخزيابير أبيوتنا عبي نحنا خن عبي خلنا إخزيابير دم ما يرحكم لذي this is a principle لذي إخزيابير كعبيلنا من إنتانسي انتين نخون نتحت أبكر من إخزيابير يسوع قويته أكرم إخزيابير نتحت لذي داود دما تحتيني يعقوب دما نتوحتات إخزيابير تأجا خمزهم نعبيات جنا خمزم معاتهم لا إخزيابير كالي الزارب يسوع قويته سالساي دما أب ناي إخزيابير نجر كرني خلنا إخزيابير داود أم محرة إخزيابير نتاي زجبري زت أمامني كبرنا أملاخي أم محرتي كم زي لوت أنتاي جبر يأمن كبرنا أملاخي يسوع قويته أكلاي ساميل عسر شعات تنتايلو مسيلكم داويت جناتهم جلاون النحت حدهم حشوخ شو كبلو مستمع سنتايلو بزعبا مني بزعبا ودو سي انتاي زبزلو اندحرينا أكدم إخزيابير محرت بيوت منتان كقصللو داويت كبيس سيبا انتاي زتولد ودو انتاي كون بيوت منتان كقصللو سي إخزيابير محاري لسي نا إخزيابير محرت انتاي كبز حلو لسي أكدم إخزيابير بصومن بصولوت انتاي جيرو قريبو مسكرة بزجرمكم نجر أنت هاي زبلزلو إندا تسألي إندا صومك ساي مبلع نجر أنت هاي مملاس هي ودو كاي موتو من أنت هاي كجبر كوسو يزدلنير دهار توم حشوق قبلو توم جلاو مصر عايسي اتحس عن كم زموته عستو عليه دهار أنت هاي لو من عاتهم حتو حاتيتو دهار ناي داويت نجر بتعميز جرمه زيابير ولا أنت هاي زي فموسو زيابير ولا بهيوت كنبر أنت زي فقد جن كرميو جن أنت هاي خوينون دحرينا حدا نجر تنجروي بنبيو ناتا أنت هاي لو أتي تواليد لك زلو ودي برجز كموتي زبل قالس أنت جروي بنبيو ناتا تزريبوي نزو على سميع خلو جن أنت هاي إخزيابير محاري تجاون سلزخنة اسكي إخزيابير أنت محاري اللي لوسي أكنم إخزيابير أنت هاي كوينو قريبو أكلم إخزيابير كسأوم كسألي جميرو ده حرقنا نتنجرتي أنتي مسكونة أتنجرتي كاب إيدو مسوس أتنجرتي أنتي مسكونة مسموت ودو جنا داويز جبر ونجر بتعميز جرنا كل ناسي بستفلا عليه نجر تقولي إنا هنكون خيلين نفتح حواتنا حونا ودنا دكنا بستفلا عليه نجر أبي هو تناسي سينا هنكون خيلين جن داويت كابها داويت نمهارو نجر انتلو انتهي نحرينا بكا بتا زلنا يا تي سبيوت كله بخزك علينا نجر كله انتهي نقبر كنسعر كنسلي زي حجز انت خوينو خنحجز مدهاني زعدق انت خوينو خنعدق باتي خنقبرو زقب عنا نجر كنسلي انت خوينه كنسلي تصوم صولت كنعاتو مس قبر اجنا انتهي خوينو نحرينا داويت زي نجر زي ستايم مسكونه انتهي جيرون دحرينا أبكالا سامويل عصر تخلت عسرة شعو داويت كام مدري تنسيو تحاسبن تلخين كداونتون انتهي قبره لوته نابيت إخزيابير عاتيو خان انتهي قبره سجد يبلنا كبرنا أملاخي تزي قبره نقر انتهي دحرينا نحنا خستاين دحر كوينا انتهينا نقبر أبقزانا تعاتينا بزوح نقرات نحازن نقراتنا كان أنقر ندلي كن
السب زين دحري صيبو تلاخي تحاسيبون انتي له انجرا قربوا له شعوب بلع شعونتهم مسو زنبرو مسو دعبا ودو خصلي كله زريو زنبرو سباسي حتى خينو انت يا تقبر زل خيم ودخا بهوت كله سي مبلع بخا حج ودخا مس موسسي ازي تقبرو زل خاس انتايو كردانا يكالن كابتناتنا اندرستاندينج وصاي نحنا استملمامدنا من لمماد كال عينت نيرو نسخا كن فولي زبله ነገር ትገብራለህ ገለምስ በሎ ያ ሐሙኤሎ አነ ናቡ ይኸይድንበር ንሱ ድሕር ደጊም ናባይ አይክምለስ ክብርና ሽዑን ታይገሩ እሱ ግና ናብ ቤት እግዚአብሔር ከይዱ ሲንታይ ገበረ በቃ ሰገደ ለእግዚአብሔር አመስገን ኢየሱስ ክርስቶስ ጎይታመ በቃ ከሬው ከለና ዳዊት ናይ ቤት አምላክ ነገር ኩል ጊዜ አቤት አምላክ ክነብር መቅደሱን ምራይ ንምምር ማር ሙሉ እድሜ እንታይ ክኸውን አቤት እግዚአብሔር ክነብር ደለለኹ እንዳበለሲ ብዛዕባ ደለዎ ናይ ቤት አምላክ ነገር እንታይ ዝገብር ትቅንአቱስ ብጣዕሚ ዝገርመን ናይ ዳዊት ነገር ኢየሱስ ጎይታ አሜን ንእግዚአብሔር ዝለመነው ነገር እሱ አቤት እግዚአብሔር ክነብር መቅደሱ ንምራይ ትክስታይ ንምምር ማርሲ ሙሉ ዕድሜው እንታይ ክኸውን አቤት አምላክ ክኸውን ደልዩ ዳዊት ኢየሱስ ጎይታ ስለዚህ ክንሪኦ ዘለና እንታይ እንድሕሪና እግዚአብሔር ምሕረት ዝፈቱ አምላክ ክብርን አምላክ محاري أملاك استفلا لي نجار كستايخن كون كل ناسي እግዚአብሔር ምሕረተኛ አምላክ ክብርን አምላክ ስለ ምሕረቱ ንጽልይ ስለ ኩሉ ነገር አብ ህይወትና ከውን ዘለዎ ነገር ንጽልይ እግዚአብሔር እንድሕር ዘይገይሩ ወግና እንታይና ንኸውን በቃ ከም ዳዊት እግዚአብሔር ክስታይ ገይሩ ስለዚህ እንታይ ተአምልኾይቲ ናብ ቤት አምላክ መኻደይ አቅድሚ እግዚአብሔር ምቅራበይስ ግና እንታይ ይገብሮኒ አይቋርጽኒ ቀጽለይ ክብርን አምላክ ቀጽለይሉ ቀጽልዎ ክብሬ ንአምላክ ይኹን ካብ ዳዊት እቲ ራብዓይ እንመሃሮ ነገር ድማ እንታይ እንድሕሪልና ዳዊት ንዝተሰብረ ሕልሚ ከመይ ገይሩ እንታይ ክገብሮ ከም ዘኺዶ ሲፈልጥ ዝነበረ ሰብ ዳዊት ሕልሚ ነይሩ እንታይ ሕልሚ እንድሕሪልና ሕልሚ ቤት አምላክ ምስራሕ ዳዊት ክነብር ከሎሲ ኣብቲ ናቱ ቤተ መንግስቲ ክራይ ከሎ ብብዙሕ ክቡር ዳሃር ምስራኤ ንነቢ ናታን መጽዩሲ እንታይ ልዎ መሲሉኩም ዳዊት ድማነት ንጉስ አቤቱ መስተቀመጠ እግዚአብሔር ካብቶም አብዙሪዩ ዘሎ ሁሉም ጸላቱ ምስዓረፎስ እንታይሉ እቲ ንጉስ ንነቢ ናታን ረእማ በሎ እንታይሎ ምስዓረፈ ንነቢ ናታን ረእማ ይሉ ዳሃር እንታይሉ አና አቤት ጽሕዲ ክነብር ከለኹስ ታቦት አምላክ አማእከል ድንኳናት ዓለባታት ተቀሚጡሎ በሎ ዳሃር ነቢ ናታን እንታይ ሉ ወንድሕሪና ናታን ከአ ንንጉስ እግዚአብሔር ምሳኻይሞ ከይድ ኣብ ልብኻ ዘሎ ኩሉ ግበር በለይ ከይድ ኣብ ብጽባቐ ዝተሰርሐ ከሎ ቤት አምላክ ግን ኣብ ምንታይ ኣብ ዓለባ ይነብር ከም ዘሎ ርእዩሲ እንታይ ኮይኑ ቀኒዩ ንአምላክ ቤት ክሰርሓሉ ደል ንአምላክ መሕደሪ ክሰርሓሉ ደል ንአምላክ ነገራት ከጸብቀሉ ደል ዳሃር እንታይ ሉ እንድሕሪና በቃ ዝምስ ነገሮሲ ነቢ ናታን ከቀድመ ሕጂ ናይ እግዚአብሔር ድምጽ እንዳሰምዕ ይዝመጽ ነይሩ ሕጂ ግና እቲ ዘምጾ ሐሳብ ብሉጽ ሐሳብ ይሉሲ በቃ እንታይ ግበር ኦ ንጉስ እዚ እንታይ ጎ ሄድ ግበር ወገለ ይሉ ዳሃር ግና ለይቲ እግዚአብሔር ናብና እዩ ናታን መጽ እንታይ ይሉ ዳዊት ቤት አይሰርሐለ ዳዊት ንዓይ ዝኸውን ቤት አይሰርሐለ አነ ንዳዊት ቤት ይሰርሐል እምበር ንሱ ንዓይ አይሰርሐለ አነ ንዳዊት ዘላለማዊ ቤት ክሰርሐለይ እታ ቤት ድማ እንታ ዘይትነቃነቅ መንግስቲ ህያው ዝኾነት ንዘላለም እትነብር መንግስቲ እንድሕሪናዮ ቶም ሰባሲ 70 እንዳ ጸንሑቶም ነገስታት ይሓልፉ ነይሮም እግዚአብሔር ግና ክዛረብ ከሎ ብዛዕባ ዳዊት እታ ናይ ዘላለም መንግስቲ እታ ዘይትናወጥ ደጌታ ሲኦል ድማ ዘሕይልዋ መንግስቲ እናረአየ ንዳዊት እንታይ ዝገብሮ ዝነበረ አነ ቤት ዝሰርሐልካ ይልዎ ክብርን አምላክ አነ ቤት ሰርሐልካ ንስኻ ንዓይ ቤት አይሰርሐለይኒ ኢኻ እዚ ሕጂ ዝኸውን ዘሎ ተባሃለ ናይ ዳዊት መልስ እንታይ ቁራዶ ይኸውን እንታይ ናይ ዳዊት መልሲ እንድሕሪናየስ ብጣዕሚ ዝገርም እዩ ዳዊት ኢየሱስ ጎይታ አሜን ነቲ ድሌቱ ነቲ ባህጉ ነቲ አውሽጡ ዘሎ ነገራት ናይ እግዚአብሔር ነገር ንጽባቐ ናይ ቤት አምላክ ናይ አምላክ ታቦት ኣብ ጽቡቕ ነገር ክዓርፍ ደልዩሲ ዳሃር እቲ ነቢ እንታይ ሎ
ወእግዚአብሔር ጎይታይ ድሓር እንታይ ሎ ንስኻ ክስታይ ትገብሮን ኢኻ ምስ በሎሲ ናይ ዳዊት ምላሽ እንታይ ነይሩ እንድሕሪና ወእግዚአብሔር ጎይታይ ንባርያኻ ትፈልጡ ኣለኻ ደጊም ዳዊት መሊሱ እንታይ ሉ ክዛረብ ኢሉ ብዛዕባ ቤት እዚ በወርቂ ብዝተፈል ወለዶ ብዛዕባ ታ ዘይትነቃነቕ መንግስቲ ብዛዕባ እቲ ብክርስቶስ ዝኸውን ቤት ትዛረብ ስለ ዘለኻ እሞ ብዛዕባ እዚ እንታይ ክትዛረብ ኢሉ ዝዛረቦ ነገር የብለይን ኢሉ ክብርና ኣምላኽ ይኹን ምእንቲ ዘረባኻን ከምቲ ናይ ልብኻን ንባርያኻ ከተፍልጦስ እዚ ዓቢ ነገር እንታይ እዚ ዓቢ ነገር ገበርካ ኢልዎ ድሕሪኡ እንታይ ኢሉ ወእግዚአብሔር ኣምላኽ ከምቲ ብእዝና ሰማዕናዮ ኩሉስ ከማኻ የልቦን ብጀካኻ ኣምላኽ የልቦን እሞ ስለዚ ንስኻ እንታይ ኢኻ ኢልዎ ዓቢ ኢኻ ኢልዎ ክብርና ኣምላኽ ስለዚ ንስኻ እንታይ ኢኻ ዓቢ ኢኻ ንስኻ ብዛዕባ ወድኻ ዳዊት ናይ ዘላለም ነገር ክትዛረብሲ እዚ ነገር እዚ ከመይ ኮይኑለይ ስለዚ ንስኻ እግዚአብሔር እንታይ ኢኻ ዓቢ ኢኻ ኢልዎ ክብርና ኣምላኽ ይኹን ኢየሱስ ጎይታይ ኩሉ ግዜ እግዚአብሔር ነቲ ዘጀመሮ ነገር እንታይ ዝገብር ፍጻሜ ተፍጻሜው ድማ ዝጸበቀ ፍጻሜ ክብርና ኣምላኽ ይኹን እቲ ዝጀመሮ ነገር ናብ ፍጻሜ ኸይድ ከሎ እግዚአብሔር ክፍጽም ከሎ ዝጸበቀ ነገር ይገይሩ ዝፍጽሞ ኢየሱስ ጎይታይ አሜን ሓደ ግዜ ሲ ክርስቶስ እንታይ መስኮነ ክርስቶስ መስሞተ ምስተሰቅለሲ ጴጥሮስ እንታይ ኮይኑ በቃ ኢሎ እምነቶም ምስኡ ዘለውሲ ኣነስ እንታይ ገበረ ናብ ዓሳ ምግፋፌ ክምለስ ኢሉ ንሕናውን ምሳኻ ንምለስ ኢሉ እጂ ተመሊሶም ዓሳ እንዳገፈፉ ከለውሲ ኢየሱስ ክርስቶስ ተገሊጹ ሽዑ እንታይ ኢሉ ስሞን ወዲ ዮና ተፍቅረኒ ዶ ኢኻ ኢሉ ሕጂ ጣዕሚ ደስ ዝብል ኤክስፒሪየንስ ሰብ ካብቲ ዝሓለፈው ነገራት ሌሰን ክወስድ ካብቲ ዝሓለፈው ነገራት ትምህርቲ ወሲዱ ክዛረብ ከሎ እንድሕሪናዮ ኩላትኩም ክትክሕዱን ኢኹም ደው ዝብል ሰብ የሎን ገለ ክብሎም ከሎሲ ጴጥሮስ እንታይ ኢሉ ኩላቶም እንተኸሓዱኻ ኣነ ግን እንታይ ይገብረ ኣነ እንታይ ይገብረ ኣይከሕደካ ድሓር ኢየሱስ እንታይ ምስኮነ ፋሕፋሕ ኢሎም ሽዑ እታ ክስታይ መፅያ ታሕቶ መፅያ ሳምሱ ነርካ ኣይፍጽም ገለ ፍጽም ናለ ክራገም ጀመረ ገለ ይብለና ሰለስተ ግዜ ክስታይ ምስ ገበረሲ ደርሆ ድማ ነቂ ክብረን ኣምላኽ ሕጂ ኣብቲ ቀደም ነገራት እንተዘይከውን ትምህርቲ እንተዘይወስድ ካብቲ ዝሓለፈ ህይወቱ ጴጥሮስ እንታይ መኾነ ዝዛረቦ ነገር ነይሩ ሕጂ ግና ስሞን ወዲ ዮና ተፍቅረኒ ዶ ኢኻ ምስ በሎሲ ከም ዘፍቅረካ ጎይታ ንስኻ ትፈልጥ ኣለኻ ደጊሙ ድማ ሓቲትዎ ስሞን ወዲ ዮና ተፍቅረኒ ዶ ኢኻ ምስ በሎስ ከም ዘፍቅረካ ጎይታ ንስኻ ትፈልጥ ኣለኻ ሳልሳይ ግዜ ምስ ተሓተተ ጴጥሮስ ኢዩሲ እንታይ ኢልዎ ክፅውዖ ከሎ መጀመርያ ንዓስ ዓበኒ እንታይ ገብረካ ገፋፊ ሰብ ክገብረካ ኢሉ ምሽ ሽዑ ኣብዚ ድማ እንድሕሪናሲ ምስ ፀውዖ ተፍቅረኒ ዶ ኢኻ ገለ ምስ በሎሲ እንታይ ኢልዎ እያውተይ ኣብልዕ ኣባጊኤይ ሓሉ ኣባጊኤይ ኣብልዕ ኢሉሲ ናብቲ ናይ ቀደም ነገሩ እንታይ ገይሮ መሊስዎ ንጴጥሮስ ክብርና ኣምላኽ ይኹን ስለዚህ እግዚአብሔር በአኻ ዝቀጸሎ ነገር እንታይ ይኸውን ደዋ ይብለኒ አሜን ይቀጽል አሜን እስኪ ኣብጥኻኹም ንዘሎ ናይ እግዚአብሔር ነገር ኣብ ህይወተይ ዝጀመሮ ክቀጽል ይምበር ደዋ ይብለኒ እስኪ በልዎ ክብርና ኣምላኽ ይኹን praise god ስለዚህ እግዚአብሔር ግና ሕጂ ናይ እንደገና አምላኽ ስለዝኾነ ቻንስ ዝህብ አምላኽ ስለዝኾነ እንደገና እንታይ ገብረኒ ከቀጽለኒ ክብርና ኣምላኽ ይኹን ከቀጽለኩም እግዚአብሔር ከቀጽለኩም እግዚአብሔር ትንዳዊት ዘቀጸሎ ነቲ ዘላለማይ ናይ እግዚአብሔር አጀንዳ ነጊሩሲ እዚ ቤት ብጽሕዲ በወርቂ ብገፋፍ ዓሳ ካብ ምግፋፍ ዓሳ ውጽዩሲ ገፋፍ ሰብ ከም ዝገበሮሞ ድሕሪኡ ተመሊሱ ናብቲ ምግፋፍ ዓሳ ተመሊሱ ከሎሲ ተመሊሱ ኸይዱ እንታይ ከም ዝገበሮ ካብቲ ምግፋፍ ዓሳ ውጽዩስ እንታይ ኢሎ በቃ እዚ ናትካ ስራሕ ኢሎ እዚ ነዚ የጸዊዕካ ስለዚ ኣባጊዒ ሓሉ እያውተይ ድማ ኣብልዕ ኢሉሲ እንታይ ገይሮ መሊስዎ ናብቲ ናይ ቀደም ነገር ኢየሱስ ንዘላለም ጎይታ እግዚአብሔር ኣባኻ ዝጀመሮ እንታይ ይገብረ ክቀጽል ክብርና ኣምላኽ ክቀጽል ይስከበሉ ክቀጽል እቲ እግዚአብሔር ኣባይ ዝጀመሮ ከቀጽል እግዚአብሔር ናይ እንደገና ኣምላኽ ኢየሱስ ጎይታ እቲ ሓሙሻይ ክንሪኦ ደሌ ዘለኹ ድማ እንታይ እንድሕሪና ዳዊት ንነገራቱ
أبتحت داوي سندحرينايو أفرد أملاخ يزغمت نجارات أنت متسو قال أنت متسو سنتاي زجبر من إجزابير نجاري حليفو نفرد أملاخ حليفو ذهب بر رأسه أنتاي جبرني بعلو حنا يفدني كبرنا أملاخكم أبكلا يسمي العصر شدشته توم هزبي توم جعانون نجوس بيمانة إجامو خينهم كلهم نسو عب داويتن عب كلهم قالوا نجوس داويتن أماني دربنا برا ماني زيز جبر زلو شمعة زبهال زي أنتاي كينو ودي كام ناي ساول إيو سلازي كام ناي ساول إيو جن ناي ساول من قصة سلازل داويت أنتاي كاب أبي سلام كسوق خلون ده هذا ما خلوه السب شمعة مسجد ما أنتاي زجبرو زلو زيز أرفهم كستاي زجبرهم أمن زدر بيلو عند هرينا يو شمعة كزارة بخلون تايلو مسيلكم زراقة موزنا برا خمس نابلة أتا نايدم سبيب أتا ناي بليال سب وطا دم بيت ساول إجزابير نابخا ملسلك النهلك كفاتك بخفاتك أنت إذا جبرك تتحس كان دابله كم زي زارة بوزل نداويت أزي زبلو زلو حجي الزوم كبيبا موزلو جماعة بتعمي زجرمو ناي أملاخ سبات مالت توم ناي جيغانو ناي داويتيو كمي كوينات كمي عبداويت زخانة نجر اندحر كبيبا مو يمزلو عبداويت زخانة من كسرات اندحر تفتيرو سيكوريتي ناتوي قلتيفو من تاي زخانو تورغيرو من تاي زغبرو زطفو اتي حدا اندحرينا ابو ابيشا يزبحالسي داويت ابتوستاي كيدو نتي كوناتن نتي ماي متحزن كابو كيدو زمصالو ز ابيشا يزبحال قتل جيغنا كابتوم سلسته جيغانو ناي داويت حدا انسب زي دحار انتايلو زي نجر زي خستاي مسكونه وا سراحنا دو خنسرح يلو كنمزودو تخستاينا انتاي داويت قلب بابل قليلو داويت زغرمكم غنا انتايلو يسوع غويتاي سوريا خان نغوس زي ابيشاي ودي سوريا دما نغوس زي موت كلبزي سلامنتاي نغويتاي يتصرف زلو بجاها خيده رسو دو قرصيلو بمقراص اكسبيرينسز ما تستملنا عمد زلو لمد زلو سب مخنياتو جيغانو خابتوم جيغانو سب بخوينات غيروسي بخونات غيرو لسلسته 107 بحساب انتي زغب اكلاي سامويل 10 انتي لو مسيلكم نغوس غنا اتوم دك صوريا مساحاتكم كوينه زغبرو انتي يالن يلو دك صوريا دما حاو منالو مسيلكم جنرال دك جنرالاتهم كلهم دك صوريا جنرالات ساعاتكم قداي بالليل حجي ترغاغو كساد مقراص قلمله قله نغزيو انتي غبرو دوابلو نو كما يكون مغنياتو انا بدل مسغبركو كستاي مسغبركو سي اغزابير زي تزاربن زربالو انت خد كونيها سغوغها انستخا بعسيب انت غيركايها بحبو يخافتسيم كايو انا غنا بغهدو انستخا قنمي صحاي انت يغبري حليفك هبني زي نجر زي حجي زخبدو نجر ابلبو زحزو نجر نا اغزابير ميسج زلو وصل حجي ازي شمعة مسيو خمس خبلو خلو انتايسو نعو ملختي نابي شي نتي مني نابي شي غن انتايو صرفي مخنياتو كنتيبوس انتاي زغبر سبي نيرو طبطب زبل سبي نيرو سلازي بقى حمودو غبر مسبلو نو خماي تقبل انتاي دا مساحاتكم انتاي غداي علني زغبرو ነገር يبلين حجي اتي رغمني زلوس እግዚአብሔር ንዳዊት እንታይ ኢልዎ رغم إلو عزيز ويمو سلامن تاي كم زتجبر زبلو من يبل كبرنا الله بقى إذا خون زلوسي كاب إجزابير تلاقي خون سلازخ حجين جزيو زي ناتكم كينات ناتكم نجارات عمتمو أفرد إجزابير يخود دغزدلي تحسكم موزلهم أسوار تحسكم موزلهم نجارات نجزيو عمتو أجي أفرد أملاخي عمتو زدلي كبرنا أملاخ يسوع قويته آمين يسوع قويته آمين لذي كل ملي اللي خلوا حيالات جيغانو نس خندي سبات كستاي زغبرو خلوا سي انتاي غيرو اتي نغراتو افرد املاخ امسيو كبرن املاخ ابرو ميدما خزاربنا خلو فقراتي مفداي حنا ناتي فقراتي مفتاي حنا نايمني نا املاخي سلازي انتاي لو مسيلكم انا خفدي يبل اغزابير صحفي مو نتي معاسي سفرح دغلومبر انتاي تكبروا
بعلاتكم حنا أيتفديلو كبرنا أملاك أنت يقبرلو سفرة حدقو كم تداويت نتوم قتلت نتوم جاكانو سفرة زي حابو ممو نجزيابير سفرة زهابة نجزيابير سفرة حدقو شو أنت هيلو سألاي خان تتأمين أنت يقبرو قبل عيو أنت تتأمين أنت يقبرو أستيو أزب بمقبار كاسي أبرئيسو أنت جور حاوي أنت تقبر لها عمك كويس قبر أتي صبغ نجارات كتقبر كل غاسي أنت عايز تقبر يندد تسب شو أنت عايز غون نام نسحق من اللي سيخات تقبر ينديدو تتقبرو زل لغا نجارات بكا جوا يا بلوني من تاي يقبر حاوي أبرئيسو استقمت تسب أنت عايز تقبر بيمبوري مش أوي أطفولي قال له يلوسي استعيز قبر سلازي نابي كويز قبرون دحرينا نابي كذابه شو أنت يا خونا دحرينا إزاي زقبرو زلقو تهكل هيكونن إجزابير أب حوي أب حبتي زقبرو زلقو نجار تهكل هيكونن سلازي أنا السحل لقو أبا خامس سال لقو إيلوس أنت هيقبر يزقبر كم الله سيخات تقبرو سوب مقبارك يسوع قوي تعمل نتيجة أنت هيقبرو بس أنا يجيركم سعرو أمبر بتأكل هيكونن كبرنا لذي زي داوي زقبرو نجار دحرينا بتعمل زقرمي سلازي نجاراتنا زخونة نجار بيوتنا نزمت نجاراتنا أنتي أفردي أملاخ أب تحت فرد أملاخ أنتي خن قبره كان قمته أنا مسوي زقبان يسوع قويتا كبر كلنا أملاخ يخون كبر كلنا أملاخ يخون تانا يمود تا الزاربي مخودي تا شاد شيء تدمى داويد نمجنا حتسي بزي مسمس زقبل سدي مجنا حتى خمس هلا داويد أنتي زقبر ندحرينا بزي مسمس زقبل أب كلاي سامويل معرف عسرت خلتك أب حدا قاب عسرت حدا خنري خلا ناسي نبي ناتان is a wise man wisdom زلوا بتعمل زجرمن wisdom زبزة حلو سبي إخزابير مسك كمس خلصي داويت مس باستي بحاتيات مس جبرة دهار إخزابير كيد كان داويت ترغبوا مس بلوسي كيدو دهار كزاربه خلون تايلو مسيلكم حدا هبتامن حدا دخان سبعين نبرو تهبتام أباقي زملوا وبزوح نجارات زلوا سبي أتدخاقنا شيبان نيراتيلو تا شيبانو دحار مساء أنت يقبر بحانتم مستي ستي أب حدا يدكس بزعبا الزارب زلوا بزعبا سبي ينبر بزعبا بقيع ينبرن جن نداويت جن بغستا يجيرو انت يجيرو مسيوه كبرنا عملاقي شو انت هايلون دحرينا إذا مسبلوسي داويت أبتك زعتمو السو انت يزقبرو زم حدرو السو نجس كوينسي أب كم عينة كونتات زلمو إن أحد دغا تاشيبنو وسيدوسي زهر السب كم عين السبي سلازي أزي ودي موت إيويلو زقرمي حد يجزيك وهمو نخون زعبانا زرب زلو زي مثلنا جن كم تقولسي أزي ودي موت سب أزي ودي على مش تي أب برسنا خيترد عنا فردنا وصالو جزيالو جن انتايلو السب زي ندحرينا يا أزي ودي موتي مسبلسي أتسابس أتي ماني نسخة خيلو دحار تزرزرات أمثيل كم زجير مسبلسي داويت مغنيات كغرب مخالن هذا معلتكو بك تبغى يتسمع عن النيروسي أمنا هسي خوينا إن دات ملالس كله نفاس يكون نفاس إن دات قبل كله أير نفاس الدنيا ها إن دات قبل كله قبل على خوينا سي كاي ترد أن أنت تأمت كسي أبت سجر حانت سبيتي يا خوينا أنت تحس من راسي أنا دماري إياس شعبك قال لي لوسي مغنيات كغرب مخالني قال أنت هيلو رايدا ويتاستي نسخيخا سبتي نسخيخا مستباهلس انتايلو ندحريلنا شعو داويت نناتان نجزيابير بدلكو بل نمن نناتان نجزيابير بدلكو بل تبدل كل جزية نسب نجبرو بدل تقدم أي تبدل أي مني أملاك يرد عنا بالنجبرو نجر كله من كنبدل كلنا نمنينا نبدله نعم لاخينا نبدله داويت انتايلو زعباتهم سباتهم ما يتزارب انتايلو نجزيابير بدل كيلو شعو ناتان دما صعبا بيلو انتايلو ناتان دما نداويت اجزيابير كا بدل كان تاي غبرلكا عرحي قلكايو ايتموتني خا بلاي بالكبرنا الله يسوع غويتا امين يسوع غويتا
ኢየሱስ ጎይታይ ኢየሱስ ጎይታይ ስለዚህ ነቲ መግናሕቲ ሲ ብዘይ ውልውል እንታይ ምስ መጹ ተስታይ ብዛዕባ ካልእ ሰብ ይመስልዎ ነይሩ ንስኻ ኢኻ ምስ ተባህለ ግና እንታይ ኮይኑ እግዚአብሔር በደል እግዚአብሔር በደል ኢየሱስ ጎይታይ ስለዚህ አብ ሐዲሽ ኪዳን ድማ خزارب كله እንድሕሪና ሲ ንኃጢአትና እንተተናዘዝና አሜን ንኃጢአትና እንተተናዘዝና ኃጢአት ክን ምንዛዝ ሲ ጽብቕ ንኃጢአት ምንዛዝ ጽብቕ ብንኸዶ ምኻርሲ ኣብ ህይወት ክን ከይድ ኮለና ዝተፈላለየ ኃጢአት ኣብ ህይወትና እንታይ ኸውን ይመጽእ ነቲ ዝቀርበ ዝመጻኩ ዝለግበኩ ምን ኃጢአት እንታይ ግበርዎ አርሕቆ ይብል ክብርና አምላኽ ይኹን ዝኾነ ነገር ክመጽእ ኮሎ እንታይ ኃጢአት እንተተናዘዝና ንኃጢአትና ይቅረኽ ብለና ካብ ኩሉ ዓመጻውን ከንጻህና እሙንን ጻድቕን ኃጢአት የብልናን እንተበልና ግና እንታይ ንሕሱ ቃሉን አባና የለን ስለዚህ ክመጻና ኮሎ ከምዚ ዓይኑ አፍጢቱ ንስኻ ኢኻ እንድሕር ተባሂልካሲ እንታይ ሶሪ ይቅሬታ በቃ ይቅሬታ በዲለ ትበደል ንዓኻ ዘይኮነ ቀዳማይ ንመን የበዲለን እግዚአብሔር የበዲለ ሶሪ ማይ ብራዘር በቃ ይቅሬታ ግበረል ተባሂሉ ይኽየ ዘለው እምበር ምስምስ እንዳምጻና ናይ እግዚአብሔር ነገር ክስታኸን ገብርሲ አይግባናን ያመን ካብ ዳዊት እንመሃሮ ነገር በጣም እንታይ በቃ ንእግዚአብሔር በደልኩ ይሉ ክብርና አምላኽ አብቲና እምነት ዕብራውያን ከዛረብ ከሎ ቶምና እምነት ጀጋኑ እንዳተዛረበ መስመጸሲ ኣብ ምዕራፍ 12 ከዛረብ ከሎ ንሕና እንታይሉ እዞም ናይ እምነት ጀጋኑ ምስተዘርዘረ ኣብ 12 ሓደ እንታይሉ መሲልኩም ምእንቲ እዚ ንሕና ድማ ኢሉ ብኽንዲዚ ዝኣክል ደመና ምስክር ተኸቢብና ኮለን እንታይም ቶም ደመና ምስክር እንድሕሪልና እቶም ናይ እምነት ጀጋኑሲ ኣብ ህይወቶም ክኸዱ ከለው ዝሓለፍዎ ምሕላፍ ዝሓለፍዎ ንእግዚአብሔር ክብሉ ዝኸፈልዎ ዋጋ ሁሉ ሲ እንታይ ኮይኑሎ ከም ደመና ኸቢቡና ክብርና አምላኽ ኣብ ልዕለና ኣሎ ክብርና አምላኽ ዳዊት ከነምጽእ ከለና ሳውል ክመጽእ ከሎ ቶም ኣብቲ ናይ እምነት ክስታይ ድማ በዓል አብርሃም በዓል ሄኖክ በዓል እቶም ኩሎም ናይ እምነት ጀጋኑ እንታይም ዝገብር ኣብ ህይወቶም ክኸዱ ከለው ምስ እግዚአብሔር ዝገበርዎ ዲል ምስ እግዚአብሔር ዝኸድዎ ምኻድሲ ኣብ ህይወትና እንታይ ይኸውን ከም ደመና ኮይኑሲ እንታይ ኮይኑና ከቢቡና ኣሎ ስለዚህ እንታይ ኢሉ ደመና ምስክር ተኸቢብና ኮለና ንኹሉ ዝኸብደናን ነቲ ዝጠብቀናን ኃጢአት ነርሕቕ ኢሉ በቲ ቅድሜና ተሓንፂጹልና ዘሎ መቀዳደሚ ብትዕግስቲ እንታይ ንግበር ንጉይ ክብርና አምላኽ ስለዚህ ካብ ዳዊት እንመሃሮ ትምህርቲ እንድሕሪኢና እዚ ክብርና አምላኽ ዳዊት ብጣዕሚ ዝገርም ናይ አምላኽ ሰብ ኣነ በቃ ናቱ ህይወት ክሪኢ ከለኹሲ ኣብ ሓድሽ ኪዳን ናይ ብሉይ ኪዳን ናብራ ዝነብር ናብ ብሉይ ኪዳን ዘሎ ግን ናይ ሓድሽ ኪዳን ናብራ ዝነብር ሰብ ኢለ ሳይ ዝገብር ክብርና አምላኽ እቲ ናይ መንፈስ እንታይ ፍረ መንፈስ ቅዱስ ኣብ ህይወቱ እናተገልጸ ናይ አምላኽ ነገር እናበዛሓሉ ዝኸደ ሰብ እዩ ክሪኦ ከለኹ ክብርና አምላኽ ስለዚህ እዚ ዶ ይብዛሓልና እዚ ዶ ይኹነልና እስኪ ክንትስኢና ሞ ክንጽሊና ክብርና አምላኽ ይኹን ከምቲ እግዚአብሔር ከም ልበይ ዳዊት ወድ እሰይ ረኸብኩ ዝበለ እግዚአብሔር ሎሚ ድማ ንዓና ክረኽበና ንዓና ክዛረበና ልብና ትክክል ምስ ናይ እግዚአብሔር ትክክለኛ ቃውማ ምእንታን ክህሎ ንእግዚአብሔር ብትሕትና ንእግዚአብሔር በአምልኾ ንእግዚአብሔር ፍርዲ አምላኽ ባዕሉ ከም ዝገብር እንዳተረዳእና ንእግዚአብሔር ብኩሉ እግዚአብሔር ኣብቲ ህይወት ዳዊት ዝገበሮ ነገራት ኩሉ ኣብ ህይወትና ድማ ሕጂ ክገብሮ ምእንታን ቦታ እንዳገደፍ ስፍራ እንዳገደፍናሉ ምእንታን ክንከይድ ኢየሱስ ንዘላለም ጎይታ እዩ ክብሪ ኩሉ ንአምላኽና ይኹን ሃሌሉያ እስኪ ኩላትና ሄዳውና ዘርጌና ነዝጎይታ ዘን ወዳታ ነመስገን ነው እግዚአብሔር ይባረክ ሃሌሉያ ክብር ሁሉ ነው ይሁን ሃሌሉያ ሃሌሉያ ሳኻ من بارش ጎይታዬ
ፈውስለው ይወታለው በረኸታለው መጽናና አለው ምሳኻ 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 መንባርሸኒ ወይታዬ አቤትካ ፈውስለው ይወታለው በረኸታለው መጽናና አለው ምሳኻ መንባርሸኒ ወይታዬ አቤትካ ፈውስለው ይወታለው በረኸታለው መጽናና አለው ንመወዳታ እስኪ ምሳኻ መንባርሸኒ ወይታዬ አቤትካ ፈውስለው ይወታለው በረኸታለው መጽናና አለው ሃሌሉያ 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 ምርጫና ይኻስኻ እግዚአብሔር ሃሌሉያ መሳኻ ክንከውን መሳኻ ክንነብር ኢና ንደሊ ንዘለዓለም ሃሌሉያ ናይ ልቡ ሰባት ክንከውን ከም ዳዊት እስኪ እግዚአብሔር ይባረኽ ንመወዳእታ ጊዜ ዳውና ዘርጊህና ሃሌሉያ ድሌትናን ጽምዓትናን ኩሉን እንገሮ እስኪ እግዚአብሔር አምባ ሃሌሉያ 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 ጨስን መወዳታ ንቁርብ ደቃይቅ እግዚአብሔር ይባረክ ሃሌሉያ ነፍስና በቅድሚው እናፍሰስና ድሌታትና ሁሉን እንገሮ እስኪ እግዚአብሔር ይባረክ ሃሌሉያ ሃሌሉያ ማንም የለም ከኢየሱስ በላይ ስመላለስ ነፍሱን ለኔ እውነተኛ ማንም የለም ከኢየሱስ በላይ ስመላለስ በዝች ምድር ላይ ነፍሱን ለኔ ቤዛ ያደረገው እውነተኛ ወዳጄ እርሱ ነው። ምንም የለም ከኢየሱስ ሌላ ሃሌሉያ ስመላለስ በዝች ምድር ቤዛ ያደረገው እውነተኛ ወዳጄ ለመጨረሻ ሁለት ጊዜ ማንም የለም ከኢየሱስ ሌላ ስመላለስ በዝች ምድር ላይ
መጨረሻ ማንም የለም ከኢየሱስ ሌላ ስመላለስ በዚች ምድር ላይ እሱ ለኔ ቤዛ ያደረገ እውነተኛ ወዳጄ እሱ ነው። ሃሌሉያ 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 እውነተኛ ወዳጄ እሱ ነው። እውነተኛ ወዳጄ እሱ ነው። እውነተኛ ወዳጄ እሱ ነው። በእርግጥ እሱ ወዳጄ ነው የሚል እውነተኛ ወዳጄ እሱ ነው። እውነተኛ ወዳጄ እሱ ነው። ማንም የለም ሌላ ስመላለስ በዚች ምድር ላይ ነፍሱን ለኔ ቤዛ ያደረገ እውነተኛ ወዳጄ እሱ ነው። እውነተኛ እውነተኛ ወዳጄ እሱ ነው። እውነተኛ ወዳጄ እሱ ነው። አሜን። ክብርና አምላኽና ይኹን የዳውና ዘርጊና በበረኸት እግዚአብሔርን በአርክን ወፂን እግዚአብሔር በመዓልቲ ጸበባ ይስማዕኹም ስም አምላኽ ያዕቆብ ልዕል የብልኩም ካብ መቅደሱ ረድኤት ይስደደልኩም ካብ ጽዮን ከኣ ይደግፍኩም ንመስዋዕቲ ብልእኹም ዘበለ ይዘክሮ ንመስዋዕቲ ምህራርኩሙን ይቀበሎ ላኽባርኩም ሰላም